በስመ አብ ወወልድ ወመንፈስ ቅዱስ አሃዱ አምላክ ኖ ተቀደሱ በብርሃኑ ተመላለሱ ኖ ተቀደሱ በብርሃኑ ተመላለሱ ኖ ተቀደሱ በብርሃኑ ተመላለሱ ኖ ተቀደሱ በብርሃኑ ተመላለሱ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። በክርስቶስ ክርስቲያን በወልድ ወልዳን በሀብትን ጸጋን ናይ መንፈስ ቅዱስ መንፈሳውያን ዝተሰመኹ ስድራ ቤት እግዚአብሔር ሰላም እግዚአብሔር ምስ ኩልኻትኩም ይኹን። ከመይ ውዒልኩም፣ ከመይ ኣለኹም፣ ከመይ ቀኒኹም? ኣሜን። ልዑለ ባህሪ ፈጣሪና ቅዱስ እግዚአብሔር በኣና ብድኹማት ባረቱ ዝኸበረን ዝተመስገነን ይኹን። ብድጋሜ ቅዱስ እግዚአብሔር ኣምላኽ ስለ ኩሉ ውህበታቱን ስለ ኩሉ ምሕረቱን ረድኤቱን ዝኸበረን ዝተመስገነን ይኹን። ኣምላኽና እግዚኣብሔር ክምስገን። ካብኡ ዘይትፍለ ንዑ ዝወለደት ንጽሕቲ ቅድስቲ እመቤታችን ድንግል ማርያም በቲ ዝሃባ ጸጋን ማዕርግን ቅድስናን ዝኸበረትን ዝተመስገነን ይኹን። ኩሎም ሕርያነ እግዚኣብሔር ንኣምላኽና እግዚኣብሔር ዘስመርዎ በቲ ዝሃቦም ማዕርግን ቅድስናን ዝኸበሩን ዝተመስገነን ይኹኑ። ሎሚ ከም ፍቓድ ኣምላኽ ሓድሽ ተኸታታሊ ትምህርቲ ኣሰር ቅዱሳን ዝብል ክንመሃር ኢና። ኣብዚ ኣሰር ቅዱሳን ዝብል ትምህርቲ ናይ ቅድስቲ ቤተ ክርስቲያንና ንቅዱሳን ሰማዕታት፣ ንቅዱሳን ሊቃውንቲ፣ ንቅዱሳን ጻድቃን፣ ንመነኮሳን ብዛዕባ ምንቁስና፣ ንቅዱሳን ኣንስቲ ዘተኮረ ትምህርቲ ንውሕ ዝበለ ክህልወናይ ምስ ታሪኮም ዘተኮረ ማለት እዩ። ብዘይ ኣሰር ቅዱሳን ነገረ እግዚኣብሔር ምንጋር፣ ብዘይ ቅዱሳን ከዓ ንእግዚኣብሔር ብትኽክል ምፍላጥ ኣይከኣልን እዩ። ፍጡር ብዘይኮነ ተወሳኺ መንገዲ ናይ እግዚኣብሔር ባህሪ ጥራይ ካብኡ ካብቲ ሓደ እግዚኣብሔር ክፈልጦ ኣይከኣልን እዩ። ቅዱስ ሃዋርያ ጳውሎስ ከም ዝበሎ ንሱ በይኑ ዘይመውት ሓደ ሰብ እኳ ኮቶ ዘይረኣዮ ክርእዮውን ዘይክእል ኣብዘይ ቅረብ ብርሃን ዝነብር እዩ። ንዕኡ ንዘለኣለም ክብርን ስልጣንን ይኹኖ ኣሚን ይብል ቀዳማይ ጢሞቴዎስ ምዕራፍ 6 ቁጥሪ 16 ከምኡ ድማ መዝሙር ዳዊት መዝሙር 16 ቁጥሪ 11 ዘሎ ማለት እዩ። ስለ እግዚኣብሔር ክዝረብ ዝከኣል ካብ ስነ ፍጥረት ጀሚሩ ዘሎ ስርሑ ምምርማር እዩ። ስነ ፍጥረት ናይ መጀመርታ ናይ ባህሪ ኩሉ ዝኽእል ኣምላኽ ምስጉን መግለፂ እዩ። ድሕሪ ኸዓ በብእዋኑ ዝትንስእ ትውልዲ እግዚኣብሔር ኣምላኽ ዝገልፅ ኣብ ፈተውቱ እናሓደረዩ ማለት እዩ። ድሕሪ ፍጥረት ስለ እግዚኣብሔር እንፈልጦ ብምንፅፃሪ ማለት እዩ። እቶም ናይ እግዚኣብሔር ሰባት ዝኾኑ ቅዱሳን ዝገበርዎ ተኣምር፣ ዝሰርሕዎ ኣድናቂ ስራሕን፣ ዝረኸብዎ ናይ ጥበብ ሓይልን ምርኣይ እቶም ኣገልገልቱ እኳ ከምዚ ዝኾኑስ እቲ ውሃብ ዝኾነ ኣምላኽ ነዳ ከመይ ኮን ይኸውን ምባል ነድንቕ ማለት እዩ። ስለዚ እግዚኣብሔር ክቡር ቅዱስኑ ሓይሉ ብፍጥረታት ክፍለጥ እንተዘይደሊ ነይሩ ስለ ቅዱሳን ናይ እግዚኣብሔር መግለፂ እዮም ማለት እዩ። ናይ ቅዱስንኦም ምንጪ ቁኑዕ ንሱ እዩ። ናይቶም እናታቶም ምርኣይ ስሊኡ ክምስክር ክነግር ዝኽእል ንሱ እንኳን ንዓና ነቶም ፀጉ ዝዓደሎም ክርእይዎ ንከለዉ ኣብ ማንም ዘይቀርቦ ብርሃን ምንባሩ ጥራይ እዩ ዝገልፀሎም ማለት እዩ። ቀዳማይ ጢሞቴዎስ ምዕራፍ 6 ቁጥሪ 16
ስለዚህ አሰር ቅዱሳን ንናይ ነገረ እግዚአብሔር ትምህርቲ ሓደ ክፋል እዩ ናይ ህልውናና እግዚአብሔር ምስክር ዳኣ እምበር ካብቲ ዝቕድስ ዘኽብር ዝመርፅ ዝሸይም ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካብ ናይ ባህሪ ኣቦ ኣብ ካብ ናይ ባህሪ ህይወት መንፈስ ቅዱስ ወፃኢ ናብ መንግስተ ሰማይ እንኸደሉ ኣካል መንገዲ የለን። ብዘይ ኣሰር ቅዱሳን ነገረ እግዚኣብሄር ዘፍልጥ ናይ እግዚኣብሄር ዝወስድ መንገዲ የለን። ስለዚ ኣሰር ቅዱሳን ብኣእምሮ ምርዳእ ምምሃር ምኽታል ምፅናዕ ምፍላጥ ምስ እግዚኣብሄር ምዝራብ ምዃኑ ክንፈልጥ ይግባአና እዩ። ብዘይ ኣሰረ ቅዱሳን ነገረ እግዚኣብሄር ምንጋር ኣይከኣልን ዝተባሃለ ነዚ ስለዚ ኣሰር ቅዱሳን ተባሂላ እትፅዋዕ ቻነልና ነዚ ኩሉ ክንገልፆ ፀናሕና ብኣፍልጦ ዝሓዘት ምዃንና ነዚ ታሪክ ናይ ቅዱሳን ክንሰምዖን ክንፈልጦን ክንቅደሰሉን ኣሰረ ቅዱሳን ንዘይፈልጦ ህፃናት ፈሊጦም ከገልግሉ ኣብ ኣገልግሎት ንዝርከቡ ዓበይቲ ከዓ ብቓል ኪዳን ናይቶም ቅዱሳን ሰማእታት ናይቶም ቅዱሳን ሊቃውንቲ ናይቶም ቅዱሳን መነኮሳት ናይቶም ቅዱሳን ጻድቃን ናይቶም ቅዱሳን ኣንስቲ ክንሰምዕ ታሪኾምን ገድሎምን ክንፈልጦ ብዝሰማዕናዮ ቃል ኪዳን መሰረት ተኻፈልቲ መንግስተ ሰማያት ክንከውን ነዚ ኣሰር ቅዱሳን ድብል ኮርስ ምምሃር ኣገዳስን ኣድላይን ኮይኑ ማለት እዩ። እቲ መጀመርታ ቅዱስ ዝብል ትርጉም እንድሕሪና ቅዱስ ዝብል ቃል ብእብራይስጥ ቀዳሲ ብስርስሪት ማለት ቋንቋ ሶርያ ቃዲህ ብዓረብን ብግእዝን ድማ ቅዱስ ይበሃል። ትርጉሙ ክቡር ንጹህ ፍሉይ ማለት እዩ። ብቐዳምነት ቅድስና ናይ ባህርዩ ዝኾነ እግዚኣብሔር ኣምላኽና የገልግል ናይ ባህርዩ መግለፂ ስለ ዝኾነ መፀዊዑ ቅዱስ ተባሂሉ ይብለጥ። መሰነይታ ካብ መፅሓፍ ቅዱስ ምግባር ንሕራሪኢና መጀመርታ ኣብ ትንቢተ ኢሳያስ ምዕራፍ 6 ካብ ቁፅሪ 1 ክሳብ ቁፅሪ 3 ቅዱስ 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 እግዚኣብሔር ጎይታ ሰራዊት ኣብ ኢሳያስ 40 ቁፅሪ 25 እንተተመልኪትና ድማ ነቲ ቅዱስ ኣምላኽ ዳ ምስ መን ከተመዓራርዎ ይኹም ይብለና። ከምኡውን ኣብ ኢሳያስ ምዕራፍ 5 ቁፅሪ 16 እግዚኣብሔር ጎይታ ሰራዊት ግና ጽድቂ ብምግባር ዕብየት የርኢ ንህዝቡ ብምፍራድካ ቅዱስኑ ይገልጽ ይብል። ኣብ ራእየ ዮሐንስ ምዕራፍ 4 ቁፅሪ 8 ተተመልኪትና ድማ ለይትን መዓልትን ከቋረፁ ቅዱስ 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 ኩሉ ዝኽእል እግዚኣብሔር ኣምላኽ ዝነበረን ዘሎን ዝመፅን ይብሉ ይብል ራእየ ዮሐንስ ምዕራፍ 4 ቁፅሪ 8። ኣብ ራእይ 6 10 ተተመልኪትና እውን ዓብ ዝበለ ድምፂ ከዓ ኦ ቅዱስን ሓቀኛን ዝኾንካ ጎይታ ክሳብ መዓሲኻ ዘይትፈርድ ይብል። እቲ ኩሉ ዝኽእል ዓበይቲ ነገራት ገይሩለይ እሞ ስሙ ቅዱስ እዩ ክትብል ድማ ንፅህተ ንፅሃን ቅዱስተ ቅዱሳን ድንግል ማርያም ኣመስጊና ኣተላ ሉቃስ ወንጌል ምዕራፍ 1 ቁፅሪ 49 ኣብ ቅዱስ ስሙ ስለዝተኣመና ብኡ ንሕጎስ ኣሎና ይብል ብኣምላኽ ቅዱስ ዳዊት ድማ መዝሙር 33 ቁፅሪ 21 ኣነ እግዚኣብሔር ኩሉ ግዜ ከመስግነ ኩሉ ፍጡርካ ንቅዱስ ስሙ ንዘለኣለም ኣለም የመስግን ይብል መዝሙር 145 መዝሙር 145 ቁፅሪ 21 ዘለይ። እዚ እቲ ቅድስና ናይ ባህሪ ዝኾነ ንቅዱስ እግዚኣብሔር ኣምላኽና ዝገልፅ ጥራይ እዩ። ካብዚ ተበጊስና ድማ ቅዱሳን ሰባት ዝበሃሉ ከመይ ዝበል እዮም ብባህርኡ ቅዱስ ዝኾነ እግዚኣብሔር ብረድኤት ዝሓደሮም ብፀጋ ዝተዋሃቦም ናይ ሃይማኖት ሰባት ቅዱሳን ይበሃሉ። እዚ ከዓ ሃይማኖት ንምትሓዝ ሰናይ ተግባራት ንምስራሕ ሰናይ ድሌታቶም ናብ ናይ ነፍሲ ድሌታቶም ብምግዛእ ካብ ክሕደት ካብ ጥርጥር ካብ ክፍኣት ብምፍላዮም ቅዱሳን ይበሃሉ። ብሃይማኖት ተኸተሉኒ ኢሉ ዝፀውዖም እግዚኣብሔር ብፍሉይ ከም ዝኾነ እንሆ ንሳቶም እውን ንነብሶም ካብ ዓለም ተፈልዮም ብገድሊ ብፆም ብፀሎት ወዘተ በዚ ኣነ ቅዱስ እዮሞ ንስኻትኩም ድማ ቅዱሳን ኩኑ ብምባል ቃል ብቓል ይነግረና ማለት ዘሌዋውያን ምዕራፍ 19 ቁፅሪ 2 ዘሎ
ነዚኻ ቅዱስ ሐዋርያ ጴጥሮስ ሊቀ ሐዋርያ ስለዚ ሐቃቁኹም ሐቃቅ ልብኹም ተዓጠቁ ከምኡውን ተጠንቀቁ ተስፋኹም ከዓ ብምሉእ ኣብቲ ኢየሱስ ክርስቶስ ምስ ተገልጸ እትረኽብዎ ጸጋ ይኹን ከም እዙዛት ውሉድ እምበር ከምቲ ቀደም ደናቕሩ እንከለኹም እትገብርዎ ዝነበርኩም ክፉእ ኣይትመነዩ ኣነ ቅዱስ እየ እሞ ቅዱሳን ኩኑ ዝብል ጽሑፍ ስለ ዘሎ ከምቲ ዝፀዋዓኩም ቅዱስ ዝኾነ ንስኻትኩም እውን ብኩሉ ነብራትኩም ቅዱሳን ኩኑው ይብለና ሊቀ ሐዋርያ ቅዱስ ጴጥሮስ ኣብ ቀዳማይ መልእኽቱ ምዕራፍ 4 ካብ ቁፅሪ 13 ክሳብ ቁፅሪ 16 ዘሎ ቅዱሳን ሰባት ንዝተፈላለየ ተግባር ግን ከዓ ንሓደ ዕላማ ብቅዱስ እግዚኣብሔር ኣምላኽ ዝተፀውዑ እዮም ምፅዋዕ ጥራይ ዘይኮነ ካብቶም ዝተፀውዑ እውን ዝተመርፁ እዮም ማለት እዩ ብዙሓን ፅዋዓት ውሕዳን ሁርያን ዝተፀውዑ ብዙሓት ዝተሓሪ ግን ዝተመርፁ ግን ውሕዳት እዮም ከም ዝብል ወንጌላዊ ቅዱስ ማቴዎስ ስለዝኾነ ካብቶም ብዙሓት ፈልዩ ዝሓረዮም ቅዱሳን ምስቶም ብዙሓት ዘይቅዱሳት ሰባት ብሓደ ዘይኮነስ ብፍልይ ዝበለ ኣፀዋዓ ቅዱሳን ተባሂሎም ይፅውዑ ብርሃን ዓለም ቅዱስ ሐዋርያ ጳውሎስ ነዚ ብከምዚ ዝስዕብ ይገልፆ እምበኣርከስ ንስኻትኩም ሰብነት ክርስቶስ ኢኹም እሞ ነፍሲ ወከፍኩም ከዓ ኣካላት ኢኹም ኣምላኽ ከዓ ኣብታ ቤተ ክርስትያን መጀመርታ ሃዋርያት ብኻልኣይ ደረጃ ነቢያት ብሳልሳይ ደረጃ መምሃራን ድሓር እውን ተኣምራት ዝገብሩ ናይ ምፍዋስ ውህበት ዘለዎ ዝሕግዙ ዘመሓድሩ በባ ዓይነቱ ቋንቋ ዝዛረቡ ሰርዐ ይብል ቀዳማይ ቆሮንጦስ ምዕራፍ 12 ቁፅሪ 27 ብምዃኑ እግዚኣብሔር ንናይ ወዱ ጎይታናን መድሓኒናን ኢየሱስ ክርስቶስ መልክዕ ሒዞም ፈልዩ ዝፀውዖም ዝመረፆም ዘፅደቖም ዘኽበሮም ነቢያት ሃዋርያት ጻድቃን ሰማዕታት ነገስታት ካህናት ኣበው ኣርድእቲ ጳጳሳት ሊቃውንቲ ደናግል መእመናን ቅዱሳን ተባሂሎም ዝፅውዑ ካብዚ ቀፂልና ቅዱሳን ነቢያን ዝበሃሉ ከመይ ዝበሉ እዮም ቅዱሳት ነቢያት ዝበሃሉ ካብ እግዚኣብሔር ኣምላኽ ሃብተ ትንቢት ተዋሂብዎም ንመጻኢ ዝፍፀም ፍጻሜታት ኩሉ ብርግፅነት ዝናገሩ ቅዱሳን ነቢያት እዮም እግዚኣብሔር ከምዚ ይብል እናበሉ ይንበዩ ቀዳማይ ሳሙኤል ምዕራፍ 9 ቁፅሪ 6 መፅሓፈ ኣሞፅ ምዕራፍ 1 ቁፅሪ 3 ሚልክያስ ምዕራፍ 3 ቁፅሪ 8 እቲ ዝግለጸሎም ብራእይ ብሕልሚ እዩ ማለት እዩ ዘበልቁ ምዕራፍ 12 ቁፅሪ 6 ዳንኤል ምዕራፍ 10 ቁፅሪ 11 ካብቲ ርእሲ እቲ ዝንበይዎ ትንቢት ንህዝቢ ይመኽርዎ ንህዝቢ ይምዕድዎ ንህዝቢ ይግስፅዎ ነበሩ ንህዝቡ ከገልግሉ ከዓ እግዚኣብሔር ካብ ማህፀና ኣዴታቶም ኣትሒዙ ከም ዝመረፆም ኣብ መፅሓፈ ትንቢተ ኤርምያስ ምዕራፍ 1 ካብ ቁፅሪ 4 ክሳብ ቁፅሪ 10 ተፃሒፈልና ኣሎ ነዚ ኣመልክቱ ሊቀ ሐዋርያ ቅዱስ ጴጥሮስ ከመይ ትንቢት ብመንፈስ ቅዱስ ተመሪሖም ካብ ኣምላኽ ዝተዛረብዎ እምበር ከቶ ብፍቓድ ሰብ መፅኡ ኣይፈልጥን ይብል ቀዳማይ ጴጥሮስ ምዕራፍ 1 ቁፅሪ 21 ማቴዎስ ወንጌላዊ ኣብ ምዕራፍ 10 ቁፅሪ 41 ድማ ንነቢ ብስም ነቢ ዝቕበል ዓስቢ ነቢ ይረክብ እቲ ንፃድቕ ብስም ፃድቕ ዝቕበልካ ዓስቢ ፃድቕ ይረክብ ይብል ዓስቢ ፃድቕ ይቕበል ይብል ብነቢያት ዝተነግረ ቃል ትንቢት ከም ዝተፈፀመ ንዓለም ክምህሩ ጎይታና በዓሉ ንዑ ተኸተልኒ ኢሉ ብዝፀውዖም ብዝመረፆም እዮም ማለት ንዓኻትኩም ምስጢር መንግስተ ሰማያት ክትፈልጡ ተዋሂብኩም ኣሎ ኢልዎም እዩ ማቴዎስ ወንጌል ምዕራፍ 13 ቁጥሪ 10 ኣጋንንቲ ከውፁ ሕሙማን ክፍውሱ ስልጣን ከም ዝሃቦም ድማ ማቴዎስ ወንጌል ምዕራፍ 10 ቁጥሪ 1 ተፃሒፍልና ኣሎ ስለዚ ምስኡ ንቅዱስ ጴጥሮስ ምኽንያት ብምግባር ናይ መንግስተ ሰማያት መፍትሕ ድሕሪ ምርካቡ ኣብ ምድሪ ዝኣሰርኩሞ ኣብ ሰማይ እሱር ኣብ ምድሪ ዝፈታሕኩሞ ድማ ኣብ ሰማይ ፍቱሕ ብምባል ክሳብ ሰማይን ዝኣስትርን ዝፈትሕን ስልጣን ከም ዝሃቦም ይገልፀልና ማቴዎስ ወንጌል ምዕራፍ 16 ቁፅሪ 19 ማቴዎስ ወንጌል ምዕራፍ 18 ቁፅሪ 18 ዘለ
يوحنا سنجل عسرا عسران ثلاثة يوحنا سنجل عسران حدا قطع سطح مشة نه أنا كساب مفصل متعلم كل جزء مسخاتكم يزول دما تصفى أجبيت أومي سلقالو زخبر نستمس جنان يوحنا ماتيو سنجل معرف عسران شو مانتم قطع عسرا كابزي كاسيلنا قدسان سماعتات زبهالو كما يزبال يوم انتهينا قدسان سماعتات زبهالو نجزي أبيهر كحدو نات أوتات سقدو مزبهالو نجزي أبيهر أين كحدن نات أوتات أين سقدن بمبال أبكد من كحدتنا قستات قريبا كي حافرون كي فروحون سلا أملاخ النت فتعريهم زمسكور يوم مالك بزي مخنيات إذن ما تزر زيرو كودة أزيك العينات مكرات التقبلهم دماء مفسيسهم أعزمتهم كسكيسهم هواتهم زوفيو قدسان سماعتات يبالو أنستموتان كاموتان تسيوم كم بحدش تقبيهم قالوا أتقنا زبالس أتنسايم أنتو كرهبو محرات عين دلني لهم تساقيهم موتو قالي أمرما بلاكتن بمقرفتن قبل علزون بموقعيحن بمأسرتن تساقيو بدار بأمني تقتلو بمقاز تغرطو تسيفهم ميتو عقوزا بقعين دينان عطالن تخرينهم زورو سآنو سببهم حسر مكرا سقبو علم نعاتم زيت بقع سلزخونات عم مدر بدان عب انباتاتن عب بعتتاتن عب قراب قدن مدرن كل البولو يلو دسارة أولوس نفسه إبراهيم أمراف أسر تحاري كسري سلسان حموشان كسا كسري سلسان شمانتان تغيس هو مالو كدس هاري باولوس زعبا قزار سو كقلت انكلو كمسلل دا عيز الزارة بزرلو خمبر أنا إبالس أم حلفي أم زي سعاركو بزيح قزي زي تأسركو زي تقرفكو بزيح قزي ناو أف موت زي بس أحكي حموشة قزي نربعة شقراف حادة قدل بأيهود تغرفكو سلس تسع تازنبركو مربب مركب تساورتني حادة ليتن حادة معاتن عب بحر قبركو بزيح قزيه من قد يخينا نبركو بوحجن بكرتتن كا تجنقكو بأيهود بأهزاب تجنقكو عب كتمان عب برخان عب بحرن تجنقكو بعيو بسعار دكاس ليتي بمسعان بتأميتن بسمعن بسعنات مقبل أبتراي زباني كر مقبل نوبر كيلو إتي ناي سماعتات مكرا إتي ناي سماعتات شقر يقل تسألناي كالاي كورانتاس معرف عسر تحادي قصري عسران سلسن كساب عسران شمون تنزلي كابزب مغطال برغتو مسكولات نيون كودسان ليك أونتي زبهالو كامي زباليوم اندهر رايلنا كودسان لكانت زبهالو دما نقدسات مسحابتي كاب عاملاخ بزي توهبهم نايمان فاس قدس قلاص انك بمترقام لب مأمنان ابها ايمانات زطنعو يوم مالت كمون نمنافقان بمنافقان زتحت حتو بمنافقان زحتة تمرتي حزام كتنسون كلو مسحاف العلم هايلكال حاسيبهم تخارخيرهم زراتعو قدسان ليك أونتي تباهي لم يسوعو هايمانات كيت أفق تمرتي كيف فلاسف ليتن معاتن بمستمهار بزحات دك ما تمرتي مهيرهم زوفريو بزحات مسحاف تصحافيو نازي كل خبر كتن كلوها كوفي لهم تعيموهم زيكوانس كمتناي سماعتات زتفالي مكراتات ناتقبليو مالات كما أسرتي مغرفتي بحوي منداد بسيف مسياف نازي كل سجيرهم يوم كبسان ليك أنت زبالو نابنات كم قدس باسيليوس زكي ساريا كم قدس يوهنس أفوركي كم قدس كيرلس زعام مساليوم أفتزماتس تاريخون كنقل تأينا برخطو مسكولات نيهون كاتيلنا قدسان ساركان زبالو كمي زباليوم اندحر رايلنا قدسان ساركان زبالو ملو عدميوم كاتعام عالمن كافتواتان تفاليوم بيت كنسرح زرعي كنزرع كيولو فقاد سقوهم نفقاد نفسهم عقزيهم بسهم بسألات بسقدات بمنان يسانيهم زنوبريهم أنا أبرهم دمس عراويت أبعا قاننتي قرمال الليت واعي صحي كيف أروحوا برخا تحيسهم إمني تتاريسهم
ዛዓዛዓታ ለሒሰም እዮም ዝነብሩ ነይሮም። ስለ ቅዱሳን ጻድቃን ሃርያ ቅዱስ ዮሐንስ ኣብ መልእኽቱ ደቄ ሓደ እኳ ከየስሕተኩም ከምቲ ክርስቶስ ጻድቅ ዝኾነ እቲ ጽድቂ ዝገብር ከዓ ጻድቅ እዩ ኢሉ ኣብ ቀዳማ ዮሐንስ ምዕራፍ 3 ቁፅሪ 7 ይገልጸልና። ጎይታናን መድሓኒናን የሱስ ክርስቶስ ድማ ክብርን ስም ይኹን እቲ ንዓኻትኩም ዝቕበል ንዓይ ይቕበል፣ እቲ ንዓይ ዝቕበል ድማ ነቲ ዝለኣኸኒ ይቕበሎ፣ እቲ ንጻድቕ ብስም ጻድቕ ዝቕበል ዓስ ብጻድቕ ይረክብ ክብል ማቴዎስ ወንጌል ምዕራፍ 10 ቁፅሪ 41 ገሊጸልና ኣሎ። ቅዱሳን ጳጳስ ዝበሃሉ ኸ ከመይ ዝበል እዮም? ቅዱሳን ጳጳሳት ዝበሃሉ ብገዛእ ዶሙ ዘጥረያ ቅድስቲ ቤተ ክርስቲያን ህያው ኣምላኽ ኩጓስዩ መንፈስ ቅዱስ ኤጲስቆጶሳት ገይሩ ኣብኣ ዝሸመኩም ኩሉ መጓሰ ሓልዉ። ኣነ ምስ ኣልገስኩ ነቲ መጓሰ ዘየናሕሲ ኢሉ ከምተኻሉ እኩያት ዝኾኑ ሰባት ከም ዝመፁ ይፈልጥ እየ። ነዚ 3 ዓመት ሙሉእ ለይትን መዓልትን ብንብዓት ነፍስ ወከፍኩም ካብ ምምዓድ ከም ዘየብከርኩ እንዳዘከርኩም ንቑሑ ኢሉ ቅዱስ ሃርያ ሉቃስ ኣብ ዝፀሓፎ ግብረ ሃርያት ምዕራፍ 20 ቁፅሪ 28 31 ተጠቒሶም ዘለው እዮም። በዚ ዝተባሃልዎ መሰረት ናይ ካህናት፣ ናይ ምእመናን፣ ናይ ሰማያውያን፣ ናይ ምድራውያንን ሓድነት ዝኾነት ቅድስቲ ቤተ ክርስቲያን ብሃይማኖት ዝመርሑ እዮም ቅዱሳን ጳጳሳት ዝበሃሉ። ብሓፈሻ ጳጳሳት፣ መነኮሳት፣ ካህናት፣ ዲያቆናት፣ ምእመናን ኣብ ልዕሊኦም ዝወረደ ሓዊ ኣብ ልዕሊኦም ነዲሉ እዩ ማለት እዩ። ቅዱሳን ዝተወልድሉ ካብ ውሽጢ ዝመከራ ዝበዝሖ ኣገልግሎት ምዃኖም ይገልፀልና ማለት እዩ። ቀፂልና ቅዱሳን መነኮሳን ደናግል፣ እዚኦም ድማ እዚ ዘይተመርዓወ ከመይ ገይሩ ንጎይታ ከም ዘሐጉሶ ብናይ ጎይታ እዩ ዝሓሊ፣ እቲ ዝተመርዓወ ግና ናይ ሰበይቱ ከመይ ገይሩ ከም ዘሐጉሳ ብናይ ገዛእ ዝዓለም እዚኣ እዩ ዝሓሊ። ኣብ ክልተ ክፋል እዩ። እታ ዘይተመርዓወት ሰበይቲ ወይ ድንግል ድማ ስጋኣን መንፈሳን ምእንቲ ክቅደስ ኢላ ብናይ ጎይታ እያ ትሓሊ። እታ መርዑት ግና ከመይ ገራ ንሰብኣያ ከም ትሕጉሶ ብናይ ዝዓለም እዚኣ ትሓሊ ተባሂሉ ኣብ ቀዳማይ ቆሮንጦስ ምዕራፍ 7 ቁፅሪ 32 ክሳብ ቁፅሪ 34 ከም ዝተባሃለ ነገር ገዲፎም ነቲ መንፈሳዊ ነገር ጥራይ ዝመረፁ እዮም ማለት እዩ። ቅዱሳን ደናግል ዝበሃሉ ካብ ሕጊ እንስሳ ካብ ሕጊ መላእኽቲ ይበልፅ ኢሎም ንርእሶም ስሉባት ዝገበሩ እዮም ማቴዎስ ወንጌል ምዕራፍ 19 ቁፅሪ 12። እዚኦም ንእንስሳዊ ድሌት ስዒሮም ካብ ቀዳሞት ነቢ ኤልያስ ካብ ዳሕረወት ድማ መጥምቀ መለኮት ቅዱስ ዮሐንስ መንገዲ ዝሰዓቡ ደናግል ስለ ዝኾኑ ቅዱሳን መነኮሳን ተባሂሎም ይፍለጡ። ቅዱሳን ኣንስቲ ዝበሃላ ከመይ ዝበላያን እንድሕርዳልና ድማ ጎይታናን ኣምላኽናን መድሓኒናን የሱስ ክርስቶስ ንኽብሪ ኣፀውዕኡ ክብርን ምስጋናን ይብፅሓዮ መሪፆም ካብ ዝሰዓብዎ 120 ስድራ ቤታት እተን 36 ቅዱሳት ኣንስቲ እየን። እዚኣተን ካብቲ ዝተመርፃሉ ግዜ ኣትሒዘን ክሳብ መወዳእታ ንጎይታ ዝሰዓባን ዘገልገላን እየን። ኣብ ግዜ ስቕለት እውን ንድሕሪት ኣይበላን። እዘን ቅዱሳን ኣንስቲ እዚአን ኣብ ዙርያ መቃብር ተረኺበን እየን። ምስክር ናይ ትንሳኤ እውን ኮይነን እየን። ድሕሪ ትንሳኤ እውን ካብ ቅዱሳን ሃዋርያት ከይተፈልያ ኣብ ኣገልግሎት ስብከተ ወንጌል ዓብዪ እጃም ዘበረከታ እየን። በብግዜኡ ንጽህናን ቅድስናን ገንዘበን ብምግባር ነዚኣተን ኣርኣያ ገይረን መከራ ኣብ ዝጸንዖን ኣብ ዝበዝሐን ግዜ ናይ ክርስትና ጎደና ዝጓዓዛ ኩለን ኣዴታት ኣሓት ቅዱሳን ኣንስቲ ይበሃላ። ሊቀ ሃርያ ቅዱስ ጴጥሮስ ንሰበይቲ ኣቦና ኣብርሃም ንሳራ ብሃይማኖትን ብምግባርን ንዝመስላ ኩለን ኣንስቲ ቅዱሳን ኣንስቲ ኢልወን ኣሎ። ቀዳማይ ጴጥሮስ ምዕራፍ 3 ቁፅሪ 5። በረኸት ናይዞም ኩሎም ቅዱሳን ምሳይን ምሳኻትኩም ይኹን።
ንሎሚ ዝመሃረና ዝገሰጸና ዘለበመና ዘፍለጠና ፈጣሪና ቅዱስ እግዚአብሔር ክብርን ምስጋናን ንዑ ይኹኖ። ተኸታተልቲ መንፈሳዊት ቻነል ኣሰር ቅዱሳን ሊቃውንቲ ነዚ ትምህርቲ እዚ ካብ ንጅምር ክሳብ መጨረሻ ጺኒልኩም ክትሰምዕዎ ሰሚዕኹም ድማ ኣብ እምነትና ክንነብረሉ ኣሰር ናይ ቅዱሳን ኣቦታትና ክንክተለሉ እግዚኣብሔር ይደግፈና። ስብሐት ለእግዚኣብሔር ለወለዲቱ ድንግል ለመስቀሉ ክቡር ይትሐቆቶ ወይሰብእ ስሙ ለእግዚኣብሔር ኣምላክነ ወትሩ በኩሉ ግዜ ኩሉ ሰዓት ኣሜን። ዘመነ ሰማዕታት ናይ ስደት ዘመን ይቕፅል። ነዛ መንፈሳዊ ቻነልና ድማ ሼር ላይክ ሳብስክራይብ ጌርኩም ከተተባብዑና ርእይቶኹም ክትህቡና ንምሕፀነኩም ክብረት ይሃበልና። ኖ ተቀደሱ በብርሃኑ ተመላለሱ ኖ ተቀደሱ በብርሃኑ ተመላለሱ ኖ ተቀደሱ በብርሃኑ ተመላለሱ ኖ ተቀደሱ በብርሃኑ ተመላለሱ።